Tom Malinowski for his lifetime of dedication to human rights and for his work on this important legislation. ካብ ካሊፎርኒያን ኒው ጀርሲን ካልኦት ከባቢታትን ፓርቲታት ዲሞክራትን ሪፐብሊካንን ወኪሎም ኣብ ባይቱ ተወከልቲ ኣሜሪካ ዝኣተወ ሴናተራት ብኮሚቴ ወፃኢ ኣሜሪካ ልዑል ድጋፍ ዝረኸበ መምርሒ 66 ባድባዶ ከምኡ ድማ ብሴኔት ኣሜሪካ ተዳልዩ ኣብ ከይድ ዘሎ መምርሒ 31.99 ክጸድቕ ዲያስፖራ ትግራይን ካልኦት መቓለስትን ክረባረቡ ይግባእ ክብል ምስ ቲኤምኤች ጻንሒ ዝነበሮ ኣይቴም ኣነሓልፎም ገሊጹ ባይቶ ተወከልትን ሴኔት ኣሜሪካን ኣብ ሓንቲ ሃገር እሞ ድማ ኣብ ተመሳሳሊ ዛዕባን እዋንን ከምዚ ዓይነት ሰነድ ምድላው ዝተለመደ ይኮነን ዝበለ ኣይቴማን ኣሜሪካ ኣብ ኢትዮጵያ ዘለዋ ስጋኣትን ኣብ ልዕሊ ጉጅለ ፋሽሽቲ ኣብዪ ኣሕመድ ክትፈጥሮ ዝሓሰበት ፀቕጢ ኣጠናኺራ ትቐፅለሉ ምህላዋን የመላኸት ክብል ገሊጹ ኤችአር 6600 ኢትዮጵያ ስታቢላይዜሽን ፒስ ኤንድ ዴሞክራሲ ኣክት ዝብል ናናይ ሴኔት ከዓ 31.99 እንታይ እያ ትብል ኢትዮጵያ ፒስ ኤንድ ዴሞክራሲ ፕሮሞሽን ኣክት ዝብል ስለዚ ኣብ ተመሳሳሊ ጉዳይ እዮም ሰርሕ ዘለዉ ብላዕለዋይን ታሕተዋይን ተወከልቲ ኣመራርሓ ኣሜሪካ ቀሪቦም ዘለዉ ሰነዳት ኣብ ዝቕፅል እዋን ጉጅለ ፋሽሽቲ ኣብዪ ኣሕመድን መላፍንቱን ከቢድ ፀቕጢ ዝፈጥር ምዃኑ ዝሓብር ኣይቴማነ ብኣባላት ባይቱ ተወከልቲ ኣሜሪካ ተዳልዩ ብኮሚቴ ጉዳያት ወፃኢ ልዑል ድጋፍ ዝረኸበ ኤችኣር 66 ባዶባዶ ንምፅዳቕ በፂሕዎ ዘሎ ደረጃ ልዑል ብምዃኑ ቃልስና ኣሕይልና ክንቕፅለሉ ይግባእ ክብል ገሊጹ ኮራኹር ጉጅለ ፋሽሽቲ ኣብዪ ኣሕመድ ነቲ ክጸድቕ ልዑል ግምት ተዋሂብዎ ዘሎ ኤችኣር 66 ባዶባዶም ንምብርዓን ላዕልን ታሕትን ይብሉ ምህላዎም ዝገለጸ ኣይቴማነ ናይዚ ቀንዲ ምኽንያት ድማ እቲ ሕግን ተጸዲቑ ጉጅለ ፋሽሽቲ ኣብዪ ኣሕመድ ሽባ ክገብሮ ዝኽእል ምዃኑ ቀዲሙ ስለ ዝተረድአ እዩ ክብል ኣረዲኡ 66 ባዶባዶ ሕጊ ኮይኑ እንተወፅኡ ኣብ መንግስቲ ኢትዮጵያ ከብፅሖ ዝኽእል ስብራት ኩሉ መዳያዊ ፖለቲካዊ ኢኮኖምያዊ ዲፕሎማሲያዊ ወታደራዊ ደገፍቲ ጉጅለ ፋሽሽቲ ኣብዪ ኣሕመድን ውልቀ መላኺ ኢሳያስ ኣፈወርቅን ብሓሶትን ብበዝሒ ህዝብን ተኣማሚኖም ይንቀሳቐሱ ምህላዎም ዝገለጸ ኣይቴማነ ዲያስፖራ ትግራይ ምስ ተቓለስቲ ሓይልታት መስል ዓርሰ ውሳነ ተሓባቢሮም ኣብ መፈፀምቱ ንምብፃሕ ክንቃለስ ይግባእ ክብል ፃውዒቱ ኣቕሪቡ ተዳልዮም ዘለዉ መምርሕታት 66 ባዶባዶን 31.99 ኣብ ልዕሊ ጉጅለ ፋሽሽቲ ኣብዪ ኣሕመድን መላፍንቱን ልዑል ፅልዋ ኣለዎም ዝበለ ካብ መተሓባበር ዲያስፖራ ትግራይ ሓደ ዝኾነ ኣይቴማነ ሓለፎም ኣብ ብሄራዊ ረብሓ ኣሜሪካ ኣትኺሮም ዝተዳለዉ ብምዃኑ እቶም መምርሕታት ናይ ምፅራቅ ዕድሎም ልዑል ምዃኑ ኣረዲኡም ስለዚ ናይ ኣሜሪካ ናይ ብሄራዊ ረብሓ መረጋገፂ መንገዲ ገይሩ ስለዝውሰድ ብኣንፃር ስለዝርእዎ ናይ ምሕላፍ ዕድሉ ሕዚ እውን ዝለዕለ እዩ